أعوذ بالله من الشيطان الرجيم. بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين سيدنا محمد وعلى آله وصحبه أجمعين. أما بعد. السلام عليكم ورحمة الله وبركاته. ما زلنا يعني في موضوع الحج، ብዛዕባ ሓጂ ኢና ንዛረብ ዘለና። እቲ ድሩስ ወዒበር ዝወሰድናዮ ሓደ እቲ ዝገለጽናዮ መጀመርያ፣ ኣስፊሐ ዝገለጽክዎ ማለት እዩ። እቲ ዒባዳት፣ እቲ ሓጅ ይኹን እቲ ካልእ ዒባዳት ረብል ዓለሚን ዝገበረና من أجل حصول التقوى፣ ተቕዋ ንኽንረክብ እዩ። ብዛዕባ ተቕዋ እውን ገሊጽናዮ፣ ብዛዕባ ቅሰት ሰይድና ኢብራሂም ዓለይሂ ሰላም ምስ ውላዱ ክንደየናይ ኣላህ ስብሓን ወተዓላ ጣዓ ንኽገብር ዝተኣዘዘ ገሊጽና ማለት እዩ። ካልኣይ ከኣኒ ሓደ ካብቲ ድሩስ ናሃቱ ንረኽቦ እንታይ እዩ? اعتياد الذكر፣ ያዕኒ ዚክር ማለት ኣብቲ ዒባዳት ዝግበርሲ ኣብ ሓጅ ብጣዕሚ ርኡይ ዝኾነ ዒባዳ እዩ። ምክንያቱ ኣብ ሓጅ ጠዋፍ ኣሎ፣ ብልበይት፣ ሰፋ ወልመርዋ ንገብሮ ማለት እዩ። እዚ ሳዒ ንገብረሉ፣ ረሚል ጅማር፣ እምኒ ትድርቢ፣ ያዕኒ ኩሉ ዝግበር እዚ ሲ من أجل ذكر الله سبحانه وتعالى። ሰላት ይስግድ፣ ቁርኣን ይቐርእ፣ ዱዓ ይገብር። እቲ ሓጅ ኩሉ ከይዱ ዝገብር ኩሉ እቲ ዝገብሮ ናሃቱ ዒባዳ እዩ። ያዕኒ ዚክር ኣላህ ስብሓን ወተዓላ ኮፍ ኢሉ ዚክር ተገይሩ፣ ተሰጊዱ፣ ተቐሪኡ፣ ሳዒ ተገይሩ፣ ጠዋፍ ተገይሩ፣ ኩሉ እዚ ኣብ ሚና ክኸይድ ከሎ፣ ኣብ ሙዝደሊፋ ክኸይድ ከሎ፣ እዚ ኩሉ ዚክር ሊላህ ስብሓን ወተዓላ፣ ያዕኒ እጥሚእናን ዘምጽእን ራሓ ዘምጽእ ዚክሪ ማለት እዩ። ኣዱንያ ብምሉኡ ገዲፉ ድሕሪኡ ማለት እዩ፣ ናብ ረቢ ተወጂሁ፣ ያ ረብ፣ ኣነ ክንደይ ዘንቢ ገይረ እሞ ቀፍረለይ፣ ሳምሐኒ፣ ዓፉ በለኒ ኢሉ ኩሉ ቀልበን ወቃሊበን ኣብ ሓጅ ኮይኑ ዝውጅሆ ብ24 ሰዓ ኣብ ዚክርን ኣብ ዱዓን ዘሕልፎ ማለት እዩ። ይኸውን ሓደ ካብቲ ዘርእየና ናይ ድሩስ ናይ ሓጅ ማለት እዩ። ዚክር ማለት اعتياد الذكر واعتياد الدعاء። ዚክር ኣለዎ፣ ዱዓ ከኣኒ። فرحلة الحج من أولها إلى آخرها فرصة دعاء። ያዕኒ ሓጅ ሲ ካብ መጀመርያ ስጋብ መጠረሽታ ናይ ዱዓ ፍርሳ ማለት እያ፣ ናይ ዱዓ ዕድል። ተህሊል ትገብረሉ፣ ያ ኣላህ ትብለሉ፣ ተክቢር ትገብረሉ። ያዕኒ ኣብ ሓጅ ማለት ኣብቲ ጽቡቕ ግዜ እዋንን ቦታን፣ ያዕኒ ስብሓንላህ፣ እቲ ቦታ ሙባረክ ዝኾነ፣ እቲ ግዜ ሙባረክ ዝኾነ፣ ኩሉ ነገር ረብል ዓለሚን ክቕበለካ ዝግብአሉ ፍርሳታት ተቐሪቡልካ ማለት እዩ። ኣብ ሓጅ ክኸውን ከሎ ወላ እቲ ግዜ ወላ እቲ ቦታ። ወሊዛሊክ ዝኾነ ዱዓ ዝገብሮ ልቡ ጽርዩ ናይ ብሓቂ ንረቢ ተወጂሁ እንድሕር ቀሪቡ ረብል ዓለሚን ይቕበሎ ድዕኡ ማለት እዩ። ያዕኒ شرف الزمان والمكان፣ ያዕኒ ኩሉ እቲ ሓላ እቲ ሸዒራ ንባዕሉ ሲ ዓዘም ኣለዎ ማለት እዩ። ምክንያቱ ኣብ ተፈላለየ ቦታ ከይዱ ዱዓ ዝገብረሉ፣ ኣብ ጠዋፍ ይኹን ኣብ ሳዒ ይኹን ኣብ ውቁፍ ብዓረፋ፣ عند المشعر الحرام። طبعا الحج عرفة ኢሎሞ። ሓጅ ዓረፋ እንድሕር ውቁፍ ዘይገይሩ ከዓኒ ሓጅ ናሃቱ ሙሉእ ኣይኮነን ማለት እዩ። ሓጅ ኣይገበረን ማለት እዩ። ስለዚ ናይ ግድን ኣብ ዓረፋ ክውዕል ኣለዎ፣ ሓጅ ናሃቱ ካምል ክኸውን ማለት እዩ። ኣብ ረሚል ጀመራት ሱቕራ ወኩብራ ዝታት ከዓ፣ እዚ ረሚል ጀመራት ዝበልናዮ ከዓኒ መታን ክንዝከር፣ ልክዕ ከምቲ ሰይድና ኣደም ሸይጣን ዘወስዊሱ ካብ ጀና ዘውፅኦ፣ ልክዕ ከምቲ ንቃቢል ወሃቢል ዘወስወሶ እሞ ንቃቢል ከዓ ንሃቢል ዝቐተሎ፣ ወሃከዛ ሸይጣን ኩሉ ግዜ ስርሑ ኣይገድፍን እዩ إلى يوم الدين። ንኸወስውስን ንዓና ንሕማቕ ከስርሐናን ኣብ ሓደ ፋሚሊ ኣትዩ ብሓፂር እዋን ብተፈላለየ መንገዲ ብዘይ ምኽንያት ብንእሽተይ ነገር ኣትዩ ኣብ መንጎኦም ባእሲ ክፈጥርን ከፈላልዮምን ቆልዑ ክብተንን ዝገብር ሸይጣን ማለት እዩ። ምናልባት ሓንሳእ ሓንሳእ ሓታ እቲ ዝበኣስ ንባዕሉ ንምንታይ ከም ዝተባእሰ ከማን ኣይርድኦን። እዚ ናይ ሸይጣን ስራሕ የርእየና። ኩሉ ግዜ ንዓና بالمرصاد፣ ያዕኒ ኩሉ ግዜ ይከታተለና ከም ምዃኑ ንኽንፈልጥ ማለት እዩ። እዚ ንዑ እዩ ከዓ ረሚል ጀመራት ክዝከር። እምኒ ዝድርቢ ኣብኡ ሸይጣን ስለ ዘሎ ዘይኮነ፣ ሸይጣን ኣብ ኩሉ ቦታ ኣሎ። ላኪን ዓሸን ክዝከር ሰይድና ኢብራሂም ከማን ምስ ወስወሶ ንወዱ ንኽሓርድ ክብል ንዕኡ እዩ ከዓ ብእምኒ ገይሩ ሰለስተ ግዜ ኣብ ተፈላለየ ቦታ፣ ኣብ ሰለስተ ቦታ ሸሸውዓተ ኣናእሽተይ እማናት ገይሩ ሃሪምዎ ማለት እዩ። ሓደ ሕጂ እዚ ቁፅሪ 2 اعتياد الذكر፣ ቁፅሪ 3 اعتياد الدعاء ማለት እዩ። التعود على انتظار الفرج ከዓ መበል ራብዓይ። ያዕኒ እቲ ፈረጅ ከዓ ንኽትፅበሲ ትመሃረሉ ማለት እዩ። ከመይ እንተበልና፣ ሓደ ሰብ ኣብ ሓጅ ክርኢ ከሎ፣ እዚ ኩሉ ሰብ ተፀቓቒጡ ኣብ ጠዋፍ፣ ኣብ ሳዒ፣ ኣብ ረሚል ጀመራት ኩሉ ተኣኻኺቡ ክርኢ እንከሎ ብጣዕሚ ይጭነቕ። ምናልባት ኣነ እውን ኣይረክብን እየ፣ መዓስ ከርክበሉ እየ ጠዋፍ፣ መዓስ ከርክበሉ እየ እቲ ሳዒ ገለ ኢሉ ይፅበ፣ ይጨናነቕ ማለት እዩ። ላኪን ከይጭነቕ ሰብሪ ንኽገብር፣ ለኣኑ ኩሉ ኣብ በቦትኡ ከርክበሉ ከም ምዃኑ እዚ ንባዕሉ ሓደ ትምህርቲ ይህብ ማለት እዩ። ሰብሪ ከዓ ክገብር ከይጨናነቕ ማለት እዩ። ስለዚ ብሓፂር እዋን ክሪኦ እንከሎ እቲ ሰብ ተበቲኑ ናብ ካልእ ቦታ ከይዱ ይሪኦ ማለት እዩ። እቲ ናብቲ ክኸይድ ከሎ እቲ ሓደ እቶም ሓደ ግሩፕ ከዓ ናብቲ ይኸዱ ወሃከዛ ለኣኑ እቲ ወቅቲ ንባዕላቶም ፍርሳ ስለ ዘለዎ ማለት እዩ። ስለዚ እዚ ደርስ ዓዚም ማለት እዩ። ካብ ሓጅ እኑ እንቲዛር ክገብር ከም ዘለዎ ሓደ ሓጅ ምእንቲ እታ ናቱ ዒባዳ ምእንቲ እታ ናቱ ትእዛዝ ገይርዋ ብዘይ ተስፋ ከይቆረፀ ኣርኪቡ ኣብ ሙሉእ መሊእዎ ሙሉእ ሓጅ ንክኾነሉ ሰብሪ ክገብር ከም ዘለዎ ማለት እዩ። መበል ሓምሻይ ንመሃሮ ማለት እንታይ እዩ? እክትሳብ ኣልኣኽላቅ ኣልጀሚላ። ኣብ ሓጂ ናይ ግድን በቲ ሰፈር እዩ፣ በቲ ከዓ ክንደይ ሰብ ተፈላለየ ዓይነት ካብ ኩሉ ዓለም ይመጽእ ማለት እዩ። ምሁር፣ ዘይምሁር፣ ሃፍታም፣ ድኻ፣ ሓራቕ፣ ሰብሪ ዘለዎ፣ በኺል፣ ለጋስ፣ ኩሉ ዓይነት ሲፋት ዘለዎ ሰብ ኣብ ሓጂ ትጋጠም ማለት እዩ። ኣብዚ ቦታ እዚ ከዓ እምቲሓን ይኸውን ማለት እዩ። ሰብሪ ክገብር ድዩ፣ ክዳፋእ ድዩ፣ ክጻረፍ ድዩ፣ ክንዕቕ ድዩ ሰብ ሃፍታም ኮይኑሲ ወላ እኳ ሓደ ዓይነት ክዳን ከምቶም ካልኦት ተተኸደነ ሃፍታም ምዃኑ መቸም ውሽጡ ሃፍታም ምዃኑ ይፈልጥ እዩ። ሃል ንኻልእ ድኻ ክርኢ ከሎ ክንዕቕ ድዩ፣ ወላስ ኣብቲ ቦታ ተኸይዱ ልክዕ ከም ሰቡ ኮይኑ ትሕተኛ ኮይኑ ኣደብ ገይሩ ስነ ስርዓት ገይሩ ዝሕገዝ ተልዩ ሓጊዙ ጽቡቕ ዝበሃል ተልዩ ጽቡቕ ኢሉ ከምኡ ኢሉ ድዩ ክሕልፎስ ወላ እንታይ? ስለዚ ኣብዚ ቦታ እዚ እንታይ እዩ ዘምህረና? እቲ ናህና ጠባይ ትሬኒንግ ንገብሮ ወይ ንለማመደሉ ማለት እዩ፣ ንፍተነሉ ቦታ ይኸውን ማለት እዩ። ኣብ ሓጅ ማለት ንፍተነሉ ቦታ ኣኽላቕና ጥዑይ ኣኽላቕ ተልዩና ክነሪኦ ኢና፣ ሕማቕ ኣኽላቕ ተልዩና ኣስለን ካብ መጀመሪኡ ድማ እሱ እቲ ሕማቕ ኣኽላቕና እዩ ክረአ። ስለዚ ረቢ እንድሕር ሂቡና ኣብዚ ቦታ እዚ ከይድና ከዓ ሕማቕ ጠባይ ተልዩና እቲ ሕማቕ ጠባይ ገዲፍና ሓድሽ ጠባይ ሒዝና ንመጽእ ማለት እዩ። ምኽንያቱ ሓጅ ማለት ፉርሳ ካብ ዕድሜኡ ሓደ ሰብ ዝረኽቦ እዚ ኩሉ ዘንቢ ኣቃሊሉ መጺኡ ከምዚ ቆልዓ ዝተወለደ ክኸውን ዕድል ይረክብ ማለት እዩ። ስለዚ ኣብ ሓጅ ከዓ ንርኢ ብዙሓት ሰባት ኣብቲ ዓዲ ዝቕመጡ ንኣብነት ኣብ በዓል ስዑድያ መግቢ ይውዝዑ፣ ተምሪ ይውዝዑ፣ ማይ ይውዝዑ። ኣህለል ኸይር ከዓ ክንደይ ሰደቃ፣ ክንደይ ሰደቃ ጃርያ ዘውፅኡ ንባዕሎም እንዳሓጀጁ ሰደቃ ዘውፅኡ ሰባት ኣለዉ። ክንደይ ነገር ንመሃር ማለት እዩ። ኢታር፣ ብር፣ ራሕማ ኣብ ስታት ቦታ ኢታር ማለት ንነብስኻ ገዲፍካ ንኻልእ ምሃብ፣ ብር ምግባር ከዓ ወላዲኡ ሓዚሉ ዝኸይድ ኣሎ፣ ውላዱ ሓቂፉ ዝኸይድ ኣሎ። ራሕማ ትርኢ ማለት እዩ። ሓደ ሰብ ነዲኡ ወይ ነቦኡ ሓዚልዎም ጠዋፍ ክገብሮ እንከሎ ወይ ሳዒ ክገብር እንከሎ ስብሓንላህ ክንደይ ናይ ራሕማ ኣሎ ኢልካ ትመሃር ማለት እዩ። ካብዚ መውቅፍ እዚ ወይ ካብዚ ኩነታት እዚ ትመሃሮ ኣብቲ ኩነታት እሱ ማለት እዩ። ስለዚ ንዓኻ እውን ንሓንቲ ሓጅ ኣብኡ ዘለውን ኤፌክት ይገብረሉ ወይ የዕክስ ዓለይ ማለት ተመሊሱ ንዕኡ ከማነይ ይትንክፎ ማለት እዩ። ለካ ከምዚ ኣሎ ይብል። ምናልባት ምስ ወላዲኡ ጨካ እንተነይሩ ናይ ካልእ ወላዲ ውላድ ክሕብሕብ ክርኢ ከሎ ኣነ እውን ከምኡ እባ ክገብር ይግባኣኒ ኢሉ ይመሃር ማለት እዩ። እንድሕር ራሕማ ዘለዎ ሰብ ኮይኑ ድማ ናይቲ ካልእ ሰብ ካብኡ ንላዕሊ ራሕማ ክገብር ክርኢ ከሎ፣ ክሸፍቕ ከሎ ክርኢ ከሎ ሸፋቕ ንክኸውን ይደፋፍኦ እዚ ቦታ እዚ ማለት እዩ። ስለዚ ጽቡቕ ኣኽላቕ ሒዙ ይመጽእ። እቲ ሕርቃን ተልይዎ ሕርቃኑ ይቕንስ፣ ሰብሪ ይገብር ማለት እዩ። ሻድሻይ ዒብራ ከዓኒ ወይ ደርስ ከኣ ንመሃሮ ከዓኒ ተሕቂቕ ኣልእኹወ ኣልእስላምያ፣ እስላማዊ ሕውነታዊ ዝኾነ ኣብ ሓጅ ብጣዕሚ ግልጺ ኮይኑ ይረኣየና ማለት እዩ። ቂብላና ሓደ፣ ረብና ሓደ፣ እቲ መሻዕርና ስምዒትና ሓደ፣ ክዳውንትና ሓደ፣ እቲ ንገብሮ ስራሓውትታት ሓደ። ሓደ ገሊኡ እምኒ ዝድርቢ ገሊኡ ዘይድርቢ የለን። ኩሉ እቲ ትገብሮ ዝኾነ ሓጅ፣ ዝኾነ ስራሕ ናይ ሓጅ፣ ናይ መናስክ ናይ ሓጅ ኩሉ ሓጃጃይ ክገብሮ ኣለዎ። ኣብ ሓደ ዘመን ኣብ ሓደ ቦታ። ስብሓንላህ። ያዕኒ ተኣኪቦም ሑጃጅ ተባሂሎም ኩላቶም ሓደ ዓይነት ፍርቂ ፍርቂ ዝገብሮ የለን። ንኣብነት ኣብ ሓደ ቦታ ትገይሽ፣ ኣብ ሓደ ዓዲ ንቫኬሽን ኢልካ ትገይሽ፣ ልክዕ ከም ገንዘብካ ከም እቶትካ እዩ። እስኻ ምናልባት ኣብ መጀመርያ ክላስ ትኸውን፣ እቲ ሓደ ኣብ ካልኣይ ክላስ ይኸውን፣ እቲ ሓደ ኣብ ገለ ይኸውን፣ እቲ ሓደ ምናልባት ንዕኡ ዝወሃቦ ሰርቪስ ካልእ ሰርቪስ እዩ ብገንዘቡ፣ እቲ ሓደ ከዓ ኣብ ሓጅ ግን ከምኡ ዝበሃል የለን። እንዳ ረቢ ኩልኻ ሓደ ኢና፣ ኩላትና ሓደ። መዳም ሓጅ መካ ኣቲኻ ሓጂጅካ ንስኻ ፍርቂ ትገብረሉ፣ እቲ ሓደ ዘይገብረሉ የለን። ኩሉ ጠዋፍ ይገብር፣ ኩሉ ሳዒ ይገብር፣ ኩሉ ረሚ ጀመራት ይገብር፣ ኩሉ ሚና ይኸይድ፣ ኩሉ ሙዝደሊፋ ይኸይድ፣ ኩሉ እቲ ኹጥባ ዝበሃል ይሰምዕ፣ ሓደ ዓይነት እዩ። ልክዕ ተፈላለየ ቦታ ክቕመጥ ይኽእል እዩ ከም እቶቱ። ኣብ ሓጅ ከማን ገሊኡ ሆቴል ክኣቱ እዩ፣ ገሊኡ ኣብ ውሕድ ዝበለ ሆቴል ክኣቱ እዩ። ላኪን ኣብቲ ናይ መናስክ ናይ ረቢ እየ ዝብል ዘለኹ ኣነ፣ ኣብቲ ናይ መናስክ ናይ ረብል ዓለሚን ግን ኩሉ ሰብ ሓደ ዓይነት ኮይኑ እዩ ዝገብር። ስለዚ እቲ እኽወ ፊላህ ዋድሕ ኮይኑ ይረኣየና። ያዕኒ ላ ፈርቀ በይነ ዓረቢይ ወላ ዓጀሚ ኢላ ቢተቕዋ። ያዕኒ ሓደ ሰብ ዓረብ ዝኾነ ዘይዓረብ ዝኾነ ሓደ ዓይነት እዩ። እቲ ተቕዋ ናቱ እዩ ፍልልዩ ብቁርኣን ኢሉና። ወሊዛሊክ ኣብ ሓጅ ዓቢ ኮንፈረንስ ማለት እዩ። ኩላትና ሓደ ዓይነት ክዳን፣ ሓደ ዓይነት ስራሕ ንገብረሉ፣ ረብል ዓለሚን ከኣ ብሓደ ዓይነት ኣረኣእያ ይርእየና። እቲ ፍልልይና እንታይ እዩ? እቲ ናይ ውሽጥና ልብና ጽርየቱን ተቕዋናን ስራሕናን ዓመልናን ጥራይ ዶ እዩ ዝፈላልየና እምበር፣ ረብል ዓለሚን ገንዘብና ይርኢ፣ መልክዕና ይርኢ፣ ቁመትና ይርኢ። እቲ ሓደ ካብ ኣፍሪቃ ዝመጸ ገሊኡ ሰብ ጸሊም ርእዩ ይፈልጥን፣ ምናልባት ኣብቲ ሓጅ ጸሊም ክርኢ ከሎ እንታይ ዓይነት ኣክት እዩ ዝገብር? ሃል ክግረም እዩ፣ ሃል ክብል እዩ፣ ሱብሓነላህ። ረቢ ዝኸለቕካና ገሌና ቀያሕቲ፣ ገሌና ጸዓዱ፣ ገሌና ጸለምቲ፣ ገሌና ብሎንድ፣ ያዕኒ ሰማያዊ ዓይኖም፣ ገሊኦም ጸለምቲ ዓይኖም። ሱብሓነ ለዚ ኸለቅ። ያዕኒ ኣብኡ ክትኸይድ ከለኻሲ እቲ ናይ ኣያትላህ ኩሉ ግዜ ነንብቦ ንቐርኦሲ ኣብቲ ዓይንና ኩሉ ክንሪኦ ንኽእል። ብዓይንና ኩሉ ነገር ንሪኦ ማለት እዩ። እቲ ድኻ፣ እቲ ሃፍታም፣ እቲ ተፈላለየ ዓይነት ወድዕ ዓቢ ትምህርቲ ክህበና ይኽእል ማለት እዩ። ደሓር ከኣ ቅያም ዕቡድየት ሙራቀባ፣ ያዕኒ መበል ሸውዓተ ማለት እዩ። ናይ ረቢ ዕቡድያ፣ ረቢ ከም ዝራቀበና ዋድሕ ይኾነልና ኣብ ሓጅ ማለት እዩ። ንምንታይ? ሰብ ጠዋፍ ሓጅ ክገብር ከሎ፣ ሳዒ ክኸይድ ከሎ፣ ሰፋ ወልመርዋ ክኸይድ ከሎ፣ እዚ ጀመራት ክኸይድ ከሎ፣ ዓረፋ ክኸይድ ከሎ፣ እዚ ኩሉ ክገብር ከሎ፣ ያዕኒ እንታይ እዩ ዝረኣየና? ምንም ተገበርና ረብል ዓለሚን ከም ዝርእየና፣ ናሃቱ ዱዓና ከኣ መቕቡል ክገብረልና ከምዚኣ ኢልና ንጽበ ማለት እዩ። ስለዚ እቲ ኣብዚ እዋን እዚ ዋድሕ ይኾነልና እኑ ረብል ዓለሚን ከም ዝራቀበና ንፈልጥ ማለት እዩ። ማዕ ኢኑ ካልእ ግዜ ንፈልጥ ኢና ከም ዝራቀበና፣ ግን ገፍላ ክሕዘና ይኽእል፣ ክንርስዖ ንኽእል፣ ኣዱንያ ክትስሕበና ትኽእል፣ ናብ ውላድ ትጎይ፣ ናብ ስራሕ ትገይ፣ ናብ ገለ ትጎይ፣ እዚታት ኩሉ ከረስዓና ይኽእል እዩ። ኣብኡ ኮይንና ግን እቲ ረቢ ከም ዝራቀበና ዘሎሲ ብጣዕሚ ርኡይ ይኾነልና ማለት እዩ። ብዘይ ጥርጣሬ ኣላህ ስብሓን ወተዓላ ከም ዝርእየናን ከም ዝሰምዐናን ሽዕኡ ከምዚኣ ኢልና ንጽበ፣ ኣንታ ረቢ ሙስተጃብ ግበረልና ዱዓና ኢልና ንጽበ ማለት እዩ። ሊዛሊክ እታ ሓጅና ከይባላሸወና ከዓ ብጣዕሚ ንፈርሕ ማለት እዩ። ስለዚ ረቢ ከም ዝርእየና ከም ዘሎ፣ ከም ዝሰምዐና ዘሎ ስለ ንፈልጥ ሓጅና ከይባላሸወና ከዓ ንፈርሕ ማለት እዩ። ስለዚ ሙራቀበተላህ ረቢ ከም ዝራቀበና ስለ ንፈልጥ እዩ። ስለዚ እንታይ እዩ ዘርእየና? ኣብ ሓጅ ጥራይ ክንከውን ከም ዘይብልና፣ ወላ ኣብቲ ኖርማል መዓልትና እውን ብተኸኣለ መጣን ከምኡ ክንከውን ክንፍትን ከም ዘለና የርእየና ማለት እዩ። መበል ሻምናይ ዒብራ ንመሃሮ ወይ ደርስ ወይ ድማ ትምህርቲ ንወስዶ ማለት እዩ። ኣተዓውድ ዓላ እቅትናም ኣልኣውቃት፣ ያዕኒ ክንመሃር ከም ዘለና እቲ ናይ ግዜ፣ ናይ ኣገዳሲ ግዜ ዝበሃል ፉርሳ ክንጥቀመሉ ከም ዘለና ማለት እዩ። ዓረፋ ይኹን፣ ሓጅ ይኹን፣ 10 ዙልሕጃ ይኹን፣ ረመዳን ይኹን፣ ጁምዓ፣ ያዕኒ ንኣብነት ሱረት ልካህፍ ክንቀርእ ከለና ካብ ጁምዓ ናብ ጁምዓ ይጠቕመና። ወሰብ ሰላት ልጁምዓ ከይዱ ክሰግድ ከሎ፣ ወያዕኒ ኣውቃት ሙዓየና፣ ተወሰነ ግዜታት፣ ፍልይ ዝበለ ግዜታት ኣውቃት ዘሎ፣ ንኣብነት ቅያም ሌል፣ ረብል ዓለሚን ናብ ሰማእ፣ ናይ ሰማእ ናይ ኣዱንያ ወሪዱ ከም ዝሓትት ንፈልጥ ኢና፣ ኣሓዲስ ነጊሩና። ስለዚ ክንጥቀመሉ ከም ዘለና ወሃከዛ። ሓታ ኣብ ሓጅ ከማነይ እዚ ወቅት እዚ ኣገዳሲ ወቅት ምዃኑ ክንጥቀመሉ ከም ዘለና፣ ኣብ ሓፂር እዋን፣ ኣብዘን ኣርባዕተ መዓልቲ እዋን እቲ ሓጅ እዚ ክንደይ ዒባዳት ይገብረሉ ማለት እዩ። ስለዚ ምስዚ ኩሉ ፅቕቕጥ ዘሎ፣ ምስዚ ኩሉ ግዜ ሕፅረት ዘሎ፣ ላኪን ኣብ ሓፂር እዋን ክንደየናይ ዓይነት ካብ ዚክር፣ ካብ ቅያም፣ ካብ ቁርኣን፣ ካብ ሳዒ፣ ካብ ጠዋፍ፣ ረሚል ጀመራት፣ ይሓርድ፣ እንታይ ዘይገብሮ ዒባዳ የለን ኣብዚ ሓጅ እዚ። ያዕኒ ኩሉ ዓይነት ዒባዳት ኣሎ ተተባሂሉ ኣብ ሓጅ ኣሎ ማለት እዩ። ስለዚ እቲ ንሕና ክንመሃር ዝግብኣና እቲ ናይ ወቅት፣ እቲ ኣውቃት ወይ ድማ ግዜ፣ ኣላህ ስብሓን ወተዓላ ዝፈትዎ ግዜታትን ቦታትን ክንጥቀመሉ ከም ዘለና የርእየና ማለት እዩ። መበል ታሽዓይ ከኣኒ እንቢዓት ዕቡድየት ሽኩር። ኣብዛ ሓጅ እንታይ እዩ ዘርእየና? ናይ ሽኩር ንረብል ዓለሚን ምስጋና ክነመስግን ከም ዘለና የምህረና ማለት እዩ። ንምንታይ? ኩሉ እቲ ዝገብሮ ሓጅ ማለት እዩ፣ ጥዕና ስለ ዘለዎ እዩ ከይዱ ክሕጅጅ ይኽእል፣ ክጎይ ናፍትን ናፍትን ክብል ይኽእል። ለኣኑ ካልእ ክንደይ ኣሎ ጥዕና ዘይብሉ፣ ክንደይ ዕውር፣ ክንደይ እግሩ ተቆረጸ፣ ክንደይ ኢዱ ተቆረጸ፣ ክንደይ ክንቀሳቐስ ዘይኽእል፣ ክንደይ ሰብ ፓራላይዝ ኮይኑ ስትሮክ ሒዝዎ፣ ክንደይ ሓጅ እንዳተመነየ ክኸይድ ዝሓስቦ ዝነበረ ስትሮክ ሒዝዎ ኣብ ዓራት ክንደይ ዓመታት ፓራላይዝ ኮይኑ ተቐሚጡ ሓጅ ክኸይድ ከም ዘይኽእል ክዝክር እንከሎ፣ እዚ ጥዕና ዓብዪ ጥዕና ረብል ዓለሚን ክነመስግኖ ከም ዘለና የርእየና ማለት እዩ። ለኣኑ እዚ ኩሉ ናይ ሓጅ ዝገብሮ መናስክ ማለት እዩ፣ ጥዕና ዘለዎን ክጎይ ዝኽእልን ክንቀሳቐስ ዝኽእል እንተዘይኮይኑ ብጣዕሚ ክሽገር ከም ዝኾነ የርእየና ማለት እዩ። ስለዚ ናይ ምስጋና እዋን ምልክት ይኾነና ማለት እዩ። እቲ ጥዕና ኣገዳሲ ከም ምዃኑ ማለት እዩ። ويرى الفقراء፣ ኣብኡ ድማ ድኻታት ይርኢ፣ ሓጃ ዘለዎም ይርኢ። እቲ ካልእ ሃፍታም ከኣ ክንደይ ብገንዘቡ ከኣ ከም ዘውጽእን ከም ዝልግስን ከኣ ይርኢ፣ ይመሃር ማለት እዩ። ገሊኡ ሰብ ኣውጺኡ ዘይፈልጥ ሰብ፣ እዞም ኩሎም ሃፋትም ኣብኡ መኪና መሊኦም ማይ ክብትኑ ከለዉ፣ መኪና መሊኦም ዓሲር ክብትኑ ከለዉ፣ መኪና መሊኦም መግቢ ክብትኑ ከለዉ፣ ስብሓንላህ ይገርሞ። ጠብዓን ለኣኑ ንሱ ኣውጺኡ ይፈልጥን እዩ። በኺል በኺል ስለ ዝኾነ ከመይ ገይሩ እዩ እዚ ካልእ ሰብ ከምዚ ኢሉ የውጽእ ኢሉ ይግረም ማለት እዩ። እዚ ንባዕሉ ዓብዪ ትምህርቲ ይኾኖ እዩ። እኑ ረቢ እንድሕር ሂቡካ ወላ በታ ዘላትካ ክትስደቕን ክተውጽእን ክትልግስን ከም ዘለካ የምህረና ኣብ ሓጅ እንድሕር ከይድና ማለት እዩ። ስለዚ ንዕማ ነቲ ዘለዎ ነቲ ዘይብሉ ኩሉ ነገር ትምህርቲ ይኾኖ ማለት እዩ። ኣላህ ስብሓነ ወተዓላ ክነመስግኖ ኸዓ ይግብኣና ኩሉ ግዜ። ለኣኑ ኣላህ ስብሓነ ወተዓላ እንታይ ኢሉና? وإن تعدوا نعمة الله لا تحصوها። እቲ ንዕማ ናይ ናትኩም ረቢ ዝሃበና ንዓና፣ ዝሃብኩኹምሲ ተትፈቕድዎ ነይርኩምሲ ኣይምወዳእክዎምን ነይሩ። وإن تعدوا نعمة الله لا تحصوها። ያኒ وقليل من عبادي الشكور ከ ኢሉ። እቶም ንዓይ ዘመስግኑኒ ዒባደይ ውሕዳት ሰባት እዮም። ስለዚ وهكذا تقوم عبودية الشكر في الحج፣ ኣብ ሓጅሲ ክነመስግን ንኽእል። فيكون الحاج من الشاكرين وإذا كان ذلك፣ ያኒ እንድሕር ሓፍቶም ሓጀጅቲ መመስጋናይ ኮይኑ ከዓኒ ንዕማ ረብል ዓለሚን ይህቦ፣ ቁራ ይህቦ፣ ያኒ እቲ ዘለዎ ብዙሕ ነገር ይረኣዮ ማለት እዩ። መበል 10ይ ነጥቢ ከዓኒ እንታይ እዩ ዘዘክረና? تذكر الآخرة። ያኒ እዚ ኣኼባ እዚ ብምሉኡ ክንርኢ እንከለና ጥራይ ናይ ላዕልን ታሕትን ተኸዲኖም ሰብኡት ኣንስቲ ከዓኒ ኩሉ ናይ ድኽነት፣ ናይ ሃፍቲ፣ ናይ ክእለት ኩሉ ገዲፉ ኣብ ቅያማ ከም ዘሎ፣ ንዮም ልቅያማ ጠጠው ከም ዝብል ዓይነት ኮይኑ ይስምዖ ማለት እዩ። ብሕልፊ በቲ ዛሕማ፣ እቲ ጽቕጥቅጥ ክኸውን ከሎ፣ እቲ ሰብ ብዙሕ ክመጽእ ከሎ፣ ማዕረ 2 ሚልዮን፣ 3 ሚልዮን ኣብ ሓደ ቦታ ክርከብ ከሎ፣ ክንደየናይ ጽቕጥቅጥ ከም ዘሎ ይሕሰብዎ ክንደይ ይኸውን። فما بالكم፣ ያኒ ዮም ልቅያማ ደኣ ከመይ ክኸውን እዩ? ካብ ኣደም ዓለይሂ ሰላም ጀሚሩ ህዝቢ ስጋብ ዮም ልቅያማ ዝመውት ሰብ ዝውዳእ፣ እዚ ኩሉ ኣብ ሓደ ቦታ ክንራኸብ ኢና። ከመይ ዓይነት ክኸውን እዩ ኢልና ክንዝከር ንኽእል ዮም ልቅያማ። ዒብራ ካብኡ ክንወስድ ንኽእል ኢና። እቲ ኩሉ ዱንያ ገዲፍና ከዓኒ ናብ ረቢ ተወጂህና ዮም ልቅያማ ከዓኒ ብጀካ ዓመልናን ብጀካ ኸይሪ ስራሕናን ብጀካ እቲ ንረቢ ተቕዋ ተዘይኮይኑ ምንም ኣይጠቕመና፣ ገንዘብ ኣይጠቕመና፣ ውላድ ኣይጠቕመና፣ ሽዕኡ ገለ ይጠቕመና፣ إلا من أتى الله بقلب سليم ተዘይኮይኑ ምንም ከም ዘይጠቕመና እዚ ሓጅ ክንርኢ እንከለና ዮም ልቅያማ ይዝከረና። ለካ ከምዚ ኢልና እውን እኮ ጠጠው ክንብል ኢና እንዳ ረቢ ኢልና ንዝክር ማለት እዩ። وأخيرا መጠረሽታ እንታይ ኢና ክንዝክር ዘለና? ዒብራ ንመሃሮ ካብዚ ሓጅ ማለት እዩ። اعتياد على مراغمة الشيطان። ሸይጣንሲ ኩሉ ግዜ ክንቃወሞ ከም ዘለና ክንለምድ ከም ዘለና። لأنه عدو الإنسان እዩ። ሸይጣን ማለት ንጸላኢ ወዲ ሰብ እዩ። ጸላኢ ኣስላማይ እዩ። ጸላኢ ሙእሚን እዩ። ረቢ ኸዓ ከም ዘጠንቀቐና ነጊሩና ማለት እዩ። ተባረከ ወተዓላ ሸይጣንሲ ጸላኢኹም እዩ እሞ ንዓይ እውን ጸላኢየ እዩ፣ ንዓኹም እውን ጸላኢኹም እሞ ጸላኢኹም ግበርዎ ኢሉና። فاتخذوه عدوا ኢሉና። ያኒ ተባረከ ወተዓላ أمرنا بأن نتخذه عدوا፣ ጸላኢና ክንገብሮ ኣዚዙና ማለት እዩ። وبأن لا نتبع خطواته፣ ናቱ መንገዲ ከዓኒ ከይንከታተል። ምኽንያቱ خطوات الشيطان እንታይ ማለት እዩ? ቀስ ቀስ እንዳበለ እዩ ኣብቲ ድልየቱ ዘብጽሐካ። ቀስ ሓንቲ ብሓንቲ፣ ቀስ ብሓንሳብ ኣይኮነን ዘእትወካ ኣብቲ ዝደለዮ። خطوات፣ خطوة ያኒ ማለት ቀስ ብቀስ፣ ያኒ ሓደ ብሓደ ደረጃ ከምዚ ደረጃ ሓደ ክልተ ሰለስተ እንዳበልካ ትስቀሎ፣ ከምኡ እንዳገበረ እዩ ናብቲ ዝደለዮ፣ ናብ ኩፍሪ ዘብጽሐካ፣ ናብ ሕማቕ ስራሕ ዘእትወካ ሸይጣን። ولا تتبعوا خطوات الشيطان ኢሉና ረቢ። ናሃቱ خطوات፣ ናሃቱ መንገዲ ሓደ ብሓደ እንዳገበረ ኣይትከተሉ ኢሉና። ንምንታይ? ሸይጣን ካብ ናይ ረቢ ሪዳ ከውፅኣና ስለ ዝደሊ። ወዚ ነገር እዚ ከዓ يتجلى في الحج፣ እዚ ነገር ከዓ የርእየና። لأنه رمي الجمرات፣ ንሸይጣን ኣብ رمي الجمرات الصغرى، الوسطى، الكبرى ዘሎ ነዚ ንዓይነት ናይ ሰይድና ኢብራሂም ኸሊሉላህ ንሰለስተ ግዜ ኣብ ተፈላለየ ቦታ ከወስውሶ ምስ በለ ዝደርበዮ ብሸውዓተ እምኒ ገይሩ ማለት እዩ። ብሸውዓተ ናእሽተይ እምኒ ንወዱ ክሓርዶ ከሎ ዘወስወሶ ማለት እዩ። ከምኡ ከዓ ሰይድና ኣደም ወስዊስዎ። وهكذا والرسول صلى الله عليه وسلم እንታይ ኢሉና? حديث عن الرسول صلى الله عليه وسلم፣ ሰፊያ ምስ ሰበይቱ ንግሆ መስጊድ ነይሩ፣ ሱብሒ ሰጊዱ እንዳኸደ ከሎ ሪኦም ሰሓባ ጠጠው ኢሎም ነይሩ። ደሓር ተመሊሱ እንታይ ኢልዎም? እዚኣ ትርእይዋ ዘለኹም ሰበይተይ ሰፊያ ኢልዎም። ያ ረሱሉላህ፣ ንዓኻ ክንጥርጥረካ ኢሎሞ። ምኽንያቱ ከይጥርጥርዎ ምስ መን እዩ ዝኸይድ ዘሎ ኢሉ ተመሊሱ ኢልዎም፣ እዚኣ ሰፊያ ሰበይተይ ኢልዎም። ኢሎሞ ንዓኻ ክንጥርጥረካ ያ ረሱሉላህ ኢልዎም። إن الشيطان يجري مجرى الدم من بني آدم። ያኒ ኢልዎም ሸይጣን እኮ ኣብ ደምና እዩ ዝኸይድ። ያኒ ኣብ ደምና እዩ ዝኾልል ዝውዕል። ያኒ እቲ ቦትኡ ኣብቲ ደምና እዩ ዝኾልል ዝውዕል። ወሊዛሊክ ሓደ ሰብ ክሓርቕ ከሎ ደሙ ይፈልሕ። ደመይ ፈሊሐ ምሽ ይብል። ንምንታይ እዩ ደሙ ዝፈልሕ? ለኣኑ ሸይጣን ኣብ ውሽጥና ስለ ዘሎ፣ ሽዑ ኣብቲ ሕርቃን እዋን፣ ኣብቲ ባእሲ እዋን፣ ኣብቲ ክንበኣስ እንከለና፣ ኣብቲ ክንሓርቕ ከለና፣ ሽዑ እንደገና መሊሱ የግድደልና ማለት እዩ። ወሊዛሊክ ሓደ ሰብ ዝኾነ ሓሪቐ ደመይ ፈሊሐ ክብል ከሎ፣ ያኒ ኣይገርምን እዩ። ንምንታይ? ፍዕለን ሸይጣን ንሱ ስርሑ ስለ ዝኾነ፣ ወልዕያዙ ቢላህ፣ ያኒ ነዑዙ ቢላሂ ሚነ ሸይጣን። ወሊዛሊክ ኩሉ ግዜ ኣዑዙ ቢላህ ሚነ ሸይጣን ረጂም ክንብል ከለና ሸይጣን ብጣዕሚ እዩ ዝርሕቕ። ላኪን ካልኦት ከኣ ኣለዉ ሰባት፣ ያኒ ሸያጢን ልኢንስ ከኣ ኣለዉ እዮም። ሰባት ኮይኖም ልክዕ ናይ ሸይጣን ስራሕ ዝገብሩ፣ ያኒ ከም ኣብ ሱረት ናስ ኩሉ ግዜ ንብል ሚነል ጅነቲ ወናስ፣ ለኣኑ ሸያጢን ልጅን ጥራይ ዘይኮኑ ደቂ ሰባት ከማነይ ናይ ሸይጣን ስራሕ ሒዞም ናይ ሸይጣን መኽረ ዝመኽሩ ሰባት ስለ ዘለዉ ካብኣቶም ከኣ ረቢ የድሕነና። ንሳቶም እዮም እንዲዮም ዝኸፍኡ። ምኽንያቱ ሸያጢን ልኢንስ ኣዑዙ ቢላህ ኢልካ ከማን ኣይርሕቁን እዮም። ሸያጢን ልጅን ግን ኣዑዙ ቢላህ ኢልካ ክርሕቁልካ ይኽእሉ። ቁርኣን ከርሕቆም ይኽእል፣ ዱዓ ከርሕቆም ይኽእል፣ ናብ ረቢ ክትምለስ ከለኻ ከርሕቆም ይኽእል። ሰባት ግን ኩሉ ግዜ ኣብ ጎንኻ ኮይኖም ናይ ሸይጣን ዝመኽሩኻ እንድሕር ኮይኖም ክብርትዕ ስለ ዝኽእል፣ ነስኣሉላህ ኣልዓፍወ ወልዓፍያ። ነዑዙ ቢላሂ ምን ሽሩሪ ኣንፉሲና፣ ካብቲ ሸሪ ናይ ነፍስና ከኣ ረብል ዓለሚን የድሕነና። وأستغفر الله لي ولكم، نسأل الله العفو والعافية. ربنا آتنا في الدنيا حسنة وفي الآخرة حسنة وقنا عذاب النار، وأدخلنا الجنة مع الأبرار، يا عزيز يا غفار، يا رب العالمين. ربنا لا تزغ قلوبنا بعد إذ هديتنا وهب لنا من لدنك رحمة إنك أنت الغفور الرحيم. وأقول قولي هذا وأستغفر الله لي ولكم. سبحان اللهم بحمدك، نشهد أن لا إله إلا أنت، نستغفرك ونتوب إليك. بسم الله الرحمن الرحيم. والعصر، إن الإنسان لفي خسر، إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. والسلام عليكم ورحمة الله وبركاته. ሓፍትኹም ሱዓድ ካብ ስዊድን።